ሰላም ክቡራት ተኸታተልትና፣ ከመይ ጸኒሕኹም? ውጽኢት ቀዳማይ መድረኽ ዋንጫ ናጽነት ተካእቲ ተቐዳደምቲ ማውንቴን ባይክ ዞባ ማእከል ሒዘልኩም ቀሪበ ኣለኹ። ሰናይ ምክትታል። ብፈደረሽን ብሽክለታ ዞባ ማእከል ዝተወደበ ናይ ክልተ መድረኽ ዕምሪ ዘለዎ ዋንጫ ናጽነት 2025 ተካእቲ ተቐዳደምቲ ማውንቴን ባይክ ቀዳም 10 ጉንበት ኣብ ጸጸራት ከባቢ መቓብር ሓርበኛታት ናይ ቀዳማይ መድረኽ ውድድር ኣካይዶም። በዚ መሰረት ክሊ ዕድመ 13-14 ኣብ ዘካየድዎ ውድድር 30.6 ኪሎ ሜትር ንምሽፋን 96 ተቐዳደምቲ ኣብ መስርዕ ተረኺቦም ውድድሮም ኣካይዶም። ስራፊኤል ሰመረ ናይ ጋንታ ኣድማስ ድማ 38.03 ኪሎ ሜትር ኣብ ሰዓት ብምርጋጽ ቀዳማይ ኮይኑ ተዓዊቱ። ካልኣይ ቅዱስ ኣተሽም ካብ ጋንታ ሳሊና፣ ሳልሳይ ላሜክ ገብረ መስቀል፣ ራብዓይ ናሆር ኣኽሊሉ፣ ክልቲኦም ካብ ጋንታ ትጽቢት፣ ሓምሻይ ናሆም ገብረ መስቀል፣ ሻድሻይ ህያብ ዮሴፍ፣ ክልቲኦም ካብ ጋንታ ቀይ ባሕሪ፣ ሻውዓይ ስዒድ ጀማል ካብ ጋንታ ጎዳይፍ፣ ሻሙናይ እሰይ ቴድሮስ ካብ ጋንታ ሳሊና፣ ታሽዓይ ኤቨን ተፈሪ ካብ ጋንታ ቀይ ባሕሪ፣ ዓስራይ ዮሴፍ ኣስመሮም ካብ ጋንታ ኣርባዕተ ኣስመራ ድማ ነጥቢ ኣመዝጊቦም። ሰላም ዝኸበርኩም ተኸታተልትና፣ ሕጂ ድማ ምስ ዕዉት ተቐዳዳማይ ክሊ ዕድመ 13-14 ስራፊኤል ሰመረ ኢና ንርከብ ዘለና። ስራፊኤል ሰመረ ኣቐዲሙ ተዓዋቲ ዘዋሪት ዋንጫ ዞባ ማእከል ምዃኑ ድሮ ተላሊኹሞ ጸኒሕኩም ኢኹም። እቶም ዝተኸታተልኩሞ፣ እቶም ዘይተኸታተልኩሞ ኸኣ ኣብዚ ቅድሚ ክልተ ሰሙን ዝተወደአ ናይ ዘዋሪት ዋንጫ ዞባ ማእከል ዕዉት ምንባሩ በዚ ኣጋጣሚ ንሕብረኩም ንፈቱ። እቲ ውድድር ናይ ዋንጫ ናጽነት ቀዳማይ መድረኽ ከመይ ከም ዝነበረ፣ ብኸመይ ከም ዝተዓወተሉ ድማ ሓበሬታ ክህበና እዩ። ፈለማ ስራፊኤል፣ እንኳዕ ሓጎሰካ። ከመይ ነይሩ ውድድር? ውድድር በቲ ክሳይ ዝነበረ ብርቱዕ እዩ ነይሩ። እቲ ኣካይዳ ማለት እዩ። ካብ ናይ ናጽነት ሕጂ ዝበርትዐ እቲ ጸወታ ወላ ሕጂ መኪና ኣለና። ቮላታ ዲኻ ትስዕሮም ዘለኻ? ቮላታ እያ ናተይ። እሳ እያ ተኽእለትካ። ቅድሚ ሕጂ እውን ብቐዳማይ በቃ ቮላታ ንዓይ ይስዕረኒ እዮ። ቮላታ ኢኻ ንፉዕ። እዎ፣ ቮላታ ኢና ንፉዕ፣ እሳ እያ። እንታይ ዓይነት ምድላው ጌርካ ኣቲኻ? ምድላዋት እኮ ብዙሕ ትሬን ኢና ንገብር ቀኒና፣ ወላ በቲ ዝገበረና ኣሰልጣኒ ትሬን ብዙሕ ትሬን፣ ካልእስ ብዙሕ ኣይኮነን። ቀንዲ ምስጢር ዓወትካ ትሬን እያ። ትሬን እያ በቃ። ኣበይ ኣበይ ትገብሩ እስከ? ንምንታይ ኪሎ ሜትር ትዝውሩ? ንኣሽቱ ክሊ ዕድመ 13-14 ክንብል ከለናስ ንኣሽቱ ኢኹም። እዎ። ንምንታይ ኪሎ ሜትር ትሬን ትገብሩ? ኣበይ ትበጽሑ? ሕጂ በቲ ናይ ጸወታ፣ ናይ ጸወታ ኖርማል ትሬን ማለት ነይሩ። ብናይ ክሳይ ስጋብ ብናይ እንዳሰገን ናይ ክሳይ ጥራይ ኢና ንኸይድ ነርና። ብብዝሒ ማለት እዩ። እንዳሰገን ነፋሲት እዚ ትሬን እዩ። ነቲ ቅጽበታዊ ውድድር ናትካ ዘማዕብል ዝተፈላለየ ዓይነት ልምምድ ትገብር ዶ? እዎ። ከመይ እሞ ንዓኻ ስምዓካ? ኣብ ቮላታስ ኩሉ ግዜ መሊእካዮም ኢኻ ዘለኻ ናትካ ክሊ ዕድመ። እዎ። መን እዩ ቀንዲ መወዳድርትኻ? ኣይኮ ናይ ሳልና ቅዱስ ኣተሽም በቃ እሱ ጥራይ። ካልኣይ ወፂኡ ሎም መዓልቲ። እዎ። ቅዱስ ከመይ እሞ ኣብ ቮላታ ምሳኻ እንድሕር ደኣ ሃልዩ የስግአካ ዶ ዋላስ ከም ትስዕሮ ትተኣማመን ኢኻ? ከም ዝስዕሮ ይተኣማመን ኣነ፣ ብዙሕስ ከም ዝስዕሮ ይተኣማመን። ኦ ስራፊኤል፣ ንዓኻ ኣበይ ክንርእየካ ኣብ ሓጺር ግዜ? ሓጺር ግዜስ ቱር ዲ ፍራንስ። በጽሓ ኢኻ። እዎ፣ እሳ ጥራይ። ንዓኻ ከምቲ ድልየትካን ትምኒትካን ክሰምረልካ ምዃኑ ንኣምን ኢና። ብቕዓትካ ርኢና፣ ሓያል ተቐዳዳማይ ኢኻ። ድሮ ኣብ መጀመርታ ናይ ክሊ ዕድመ 13-14 ዋንጫ ዘዋሪት ወሲድካ፣ ሕጂ እውን ቀዳማይ ኮይንካ ትመርሖ ኣለኻ ነዚ ክብሪ ዘለዎ በዓል ናጽነት። በቲ ሎሚ ኣመዝጊብካዮ ዘለኻ ዓወትን ምኽንያት በዓል ናጽነት ዮሃና እትብሎም ኣካላትካ ዕድል ክንህበካ። መጀመርታ ስድራይ ኣቦይ ኣደይ፣ ብድሕሪ ድማ ኣማኑኤል ኣሰልጣኒ ኣሌ እንደ ተሜ ማለት እዩ። ብድሕሪ ድማ ደቂ ጋንታና ኩሎም ማለት እዩ ናይ ሲ። ብድሕሪ ኸዓ ብፋሚሊ ብሓፈሻ ኩሎም ድማ። ንዓኻ ስለዝሃብካና ዕድል ኣዚና ነመስግን። ብሽም ኩሎም ተኸታተልቲ ኣብ ውሽጥን ኣብ ወጻእን ዝርከቡ ኣብ መዛዘሚ ዋንጫ ናጽነት እውን ምስ ዋንጫኻ ክንራኸብ ሰብ ሙሉእ ተስፋ ኢና። ነዚ ዝሃብካና ዕድል ደጊምና ኣዚና ነመስግን። የቐንየልና ስራፊኤል ሰመረ። ቀጺሎም ውድድሮም ዘካየዱ ተቐዳደምቲ ክሊ ዕድመ 15ን 16ን እዮም። 41.4 ኪሎ ሜትር 168 ተቐዳደምቲ እዮም ኣብ መስርዕ ተረኺቦም ውድድሮም ኣካይዶም። ተቐዳዳማይ ሙሴ ኣብርሃም ናይ ጋንታ ሳሊና ድማ 38.4 ኪሎ ሜትር ብምርቃጽ ቀዳማይ ኮይኑ ተዓዊቱ። ካልኣይ ሲምሶን ክፍላይ ካብ ጋንታ ትጽቢት፣ ሳልሳይ ሞርዶካይ ብርሃነ ካብ ጋንታ ኣድማስ፣ ራብዓይ ኮኸብ ኣማኑኤል ካብ ጋንታ ቀይሕ ባሕሪ፣ ሓሙሻይ ሰናይ መንግስተኣብ ካብ ጋንታ ኣርባዕተ ኣስመራ፣ ሻድሻይ ሄኖስ ሙሴ ካብ ጋንታ ኣሳር፣ ሻውዓይ ናሆር ኢሳያስ ካብ ጋንታ ጎዳይፍ፣ ሻሙናይ ብእምነት ዳንኤል ካብ ጋንታ ኣድማስ፣ ታሽዓይ ኣብርሃም እሰይ ካብ ጋንታ ትጽቢት፣ ዓስራይ ሆሴእ ሰሎሙን ካብ ጋንታ ጎዳይፍ ናይ መድረኽ ዓወት ኣመዝጊቦም። ሰላም ክቡራት ተኸታተልትና፣ ከመይ ጸኒሕኩም? ብምኽንያት ዋንጫ ናጽነት ብፈደሬሽን ብሽክለታ ዞባ ማእከል ዝተዳለወ ውድድር ተካእቲ ተቐዳደምቲ ማውንቴን ባይክ ኣብ ጸጸራት ከባቢ መቓብር ሓርበኛታት ይካየድ ኣሎ። ኣብዚ ሎሚ መዓልቲ ዝካየድ ዘሎ ውድድር እምበኣር፣ ኣንጊሆም ውድድሮም ዘካየዱ ተቐዳደምቲ ክሊ ዕድመ 13፣ 14 ውድድሮም ዛዚሞም ኣለዉ። ዕዉት ተቐዳዳማይ ጋንታ ሳሊና ሙሴ ኣብርሃ ድማ ከመይ ከም ዝነበረ እቲ ውድድር መግለጺ ክህበና ምሳና ኣሎ። ሰናይ ምክትታል። ፈለማ ሙሴ፣ እንቋዕ ሓጎሰካ። ሓጎስ ኩላትና ሰንዲሻ። ከመይ ነይሩ ውድድር? ውድድር ደሓን እዩ። ኩሉ መጻውትና ከማን ብርቱዓት እዮም። ደሓን ነይሩ ውድድር። ጋንታ ሳሊና ንብዙሕ ዓመታት ሽም ዘለዋ ደቂ ኣንስትዮን ብደቂ ተባዕትዮን፣ ኣብ ደቂ ኣንስትዮን ደቂ ተባዕትዮ ኣብ ክሊ ዕድመ 13፣ 14 ከምኡ ደቂ ኣንስትዮ እውን ዕዉታት ኮይንኩም ኣለኹም። እንታይ ዝመስል ልምምድ ጌርኩም ኣቲኹም? ነዚ ውድድር ከመይ ተዳሊኹምሉ? እስከ ስፍሕ ዝበለ መግለጺ። ብመጀመርታ ነዚ ዝሃብካኒ ዕድል የመስግን። ቀጺለ እዚ ዝቐነናዮ ማራ ጽቡቕ ነይሩ፣ ትሬንና ይኹን ወላ ኩሉ ነገር ምስ ንፋስ ከማን ብርቱዕ ነይሩ፣ ግን ጽቡቕ ደሓን በዲህና ኣለና። ትሬንና ከኣ ጽቡቕ ትሬን ሰሪሕና ብደረጃ እዚ በጺሕና ማለት እዩ። ዋንጫ ናጽነት ክበሃል ከሎ ርዝነቱ ኣይጠፍኣካን እዩ። ነዛ ዋንጫ ናጽነት ንምዕዋት ድማ ብዙሕ ግዜ ኩሉ ሰብ ትሬን ይገብር፣ ብዙሕ ከዓ ንክዕወት እዩ ፃዕርታት ዘካይድ። ብጋንታ ይኹን ብውልቅኹም ሓንቲ መድረኽ ተሪፋትኩም ኣላ። ንስኻ ከዓ ጀማሪ ኢኻ፣ ኣብ ንኣሽቱ ክልተ ዕድመ 13 14 ሎሚ ዓመት ንዋንጫ ናፅነት ፈለማ ግዜ ኢኻ ትወዳደር ዘለኻ። ኣብ ዝሓለፈ ውድድር ከመይ ነይሩ ብቕዓትካ? ሕጂ ኸ ክትዕወተላ ዶ ትብል ኣብዛ ትመፅእ ካልኣይ መድረኽ? ኣነ ብልክዕ ክዕወተላ እየ ዝብል እዛ ካልኣይ፣ ኣምላኽ ተሓጊዝኒ እምበር ፅቡቕ እየ ዘለኹ። ወላ ኣነስ ኩሉ ነገር ፅቡቕ ኣሎ፣ ክዕወተላ እየ ዝብል ኣነ። ሎም መዓልቲ ቀዳማይ ኮይንካ ተዓዊትካ ኣለኻ፣ ሓንቲ መድረኽ እያ ትተርፈካ ዘላ። ኣብዚ ሎሚ ብቕፅበታዊ ውድድር ዝተዓወትካሉ ፀወታ መውደቕቲ እውን ኣጋጢሙካ ነይሩ። ከመይ ጌርካ ነቲ መውደቕቲ ተሲእኻ፣ ካቨር ጌርካ ኣብ ዓወት በፂሕኻ? እቲ መውደቕቲ ብኸመይ እዩ ነይሩ? እስከ ግለፀልና። እቲ መውደቕቲ ሓደ እንታይ ይበሃል፣ ማኔግሩ ፈኒዎ ክልተ ኢዱ ኣብ ማእከል ኮይኑ ማይ ክሰቲ። ሕጂ ማኔግሩ ምስ ሃረምዎ እዮም ወዲቖም። ኣነ ሽዑ ኣብ ቅድሚት ካስ ዝነበርና ቀልጢፈ ተሲኤ ካብ ውሳ። ዝኾነ ነገር ማህሰይቲ እውን ኣይገጠመካ? ደሓን እዩ፣ ማህሰይቲ የብለይ። ሙሴ፣ እሞ እንቋዕ ሓጎሰካ። ብምኽንያት መዓልቲ ናፅነት ኢና ውድድር ነካይድ ዘለና። ብምኽንያት መዓልቲ ናፅነት የውሃና ትብሎም ተዓዊትካያ ዘለኻ ዕድል ክንበል። መጀመርታ ንልዑል ፈጣሪ ካብ መጀመርታ ስጋብ መወዳእታ ብሰላም ዝወደአኒ፣ ቀፂለ ንስድራ ቤተይ፣ ንደገፍተይ፣ ንኩሎም በቃ ኣፍቀርቲ ስፖርት እንኳዕ ሓጎሰኩም ክብሎም እደሊ። የቐንየልና። ንሕና እውን ስለቲ ዝሃብካና ዕድል። ሰማዕትና ኣብ ውሽጥን ኣብ ወፃእን ኮይኖም ንውድድር ብሽግለታ ኩሉ ግዜ ብፅሞና እዮም ዝከታተልዎ። ከምዚ ዓይነት ዕድል ምሃብኩም ንሕና ኣዚና ነመስግን። ኣብ መዛዘሚ ብዓወት ክንራኸብ ኢና። ቀፂለን ተካእቲ ተቐዳደምቲ ማውንቴን ባይክ ኣብ ዘካየድኦ ናይ 41.4 ኪሎ ሜትር 31 ተቐዳደምቲ ኣብ መስርዕ ተረኺበን ውድድረን ኣካይደን። ተቐዳዳሚት ጋንታ ሳሊና ራህዋ ብርሃን ድማ ንውድድራ ብ1 ሰዓትን 20 ደቂቕን 0.6 ካልኢትን ኣብ ሰዓት 31.05 ኪሎ ሜትር ኣብ ሰዓት ብምርጋፅ ቀዳመይቲ ኮይና ተዓዊታ። ካልኣይቲ ደሴት እየብ ካብ ጋንታ ትፅቢት፣ ሳልሰይቲ ዕድል ተስፋ ገርግሽ ካብ ጋንታ ሰራዊት ሳዋ፣ ራብዐይቲ ርሳለም ፋኒኤል ካብ ጋንታ ኤርስታርስ፣ ሓምሸይቲ ቅሳነት ወልደማርያም ካብ ጋንታ ጋላ ነፍሒ፣ ሻድሸይቲ የሩሳሌም ገርግሽ ካብ ጋንታ ሰራዊት ሳዋ፣ ሻውዐይቲ ነኣሚ መንግስተኣብ ካብ ጋንታ ሰራዊት ሳዋ፣ ሻሙነይቲ ጽዮን ኣሚነ ካብ ጋንታ ሳሊና፣ ታሽዐይቲ ኣርያም ኣሚነ ካብ ጋንታ ኤርስታርስ፣ 10ይቲ ኣርያም ኪዳነ ካብ ጋንታ ሳሊና ድማ ናይ መድረኽ ዓወት ኣመዝጊበን። ዝኸበርኩም ተኸታተልትና፣ ተቐዳደምቲ ደቂ ኣንስትዮ ውድድር ዛዚመን ኣለዋ። ተቐዳዳሚት ጋንታ ሳሊና ራህዋ ብርሃነ ውድድራ ዛዚማ ቀዳመይቲ ኮይና ተዓዊታ ኣላ። ፈለማ ራህዋ፣ እንኳዕ ሓጎሰኪ። ከመይ ነይሩ ውድድር? ጸወታ ብጣዕሚ ጽቡቕ ነይሩ። ብዓቢኡ ንልዑል ፈጣሪ ብሰላም ኣጀሚሩ ብሰላም ዝወዳእና፣ ክብሪ ምስጋና ንዕኡ ይኹኖ ምስ ወላዲቱ። ብጣዕሚ ፈታኒ ጸወታ ነይሩ። ምስ መውደቕቲ ገለ ነይርዎ። ኣጋጣሚ ሓንቲ ጓል ጋንታና፣ ኩለን ጋንታና ወዲቐን፣ ብዓቢኡ ዋይት ሃስያ ኣላ። ንሕና ከኣ ንዓ ክንድብስ ብዓወት ክንዛዝሞ ተስፋ እገብር ማለት እዩ። ጽቡቕ ራህዋ፣ ናይ ብሓቂ ጽቡቕ ቅጽበታዊ ውድድር ኢኺ ኣካይድኪ፣ ብዓወት ከኣ ተዛዚሙ። ክኢላ ቅጽበታዊ ውድድር ዲኺ ነይርኪ ቅድሚ ሕጂ? ብበዓል ቅድሚ ሕጂ ካልኦት በዓል ራሄል ብርሃነ፣ በዓል ዋሂድ ዝኣመሰላ ቮላቺስት ነይረን እየን። ከመይ ነይሩ ዓወታትኪ? ብጣዕሚ ጽቡቕ ነይሩ ዓወታት። ኩሉ ነናቱ ገጊዜ ኣለዎ። ኣጋጣሚ ኮይኑ ንሕና ተዓዊትና ኣለና። ብዓቢኡ ብጋንታ ክንወስዶ እንድዩ ናና ዕላማ። ብውልቅኻ ካብ ቀዳማይ ክሳብ ሳልሳይ ከነእቱ ተስፋ ንገብር። ማለት ብሰላም ክምለሰና ዋሂድ ከኣ ተስፋ ንገብር ማለት እዩ። ጽቡቕ፣ ንሕና እውን ዋሂድ ወዲቓ ኣላ፣ ደሓን ብሰላም ናብ ውድድራ ክትምለስ። ከቢድ መጉዳእቲ እውን ኣይኮነን፣ ናይ መንከስ ናይ ቆርበት እዩ። ዘፍርሕ እውን የለን፣ ንቡር እዩ ኣብ ውድድር መውደቕቲ። ብዓቢኡ ጋንታ ሳሊና ነዛ ታሪኻዊት ዋንጫ ናጽነት ንምዕታር ቀዳመይቲ ኮይንኪ ኣቲኺ ኣለኺ። ክንወስዳ ኢና ዶ ትብላ? ኣብ ዝመጽእ ሓንቲ መድረኽ ተሪፋትክን ኣላ። ኣነ በዛ ነብሰይ ብጽቡቕ ተዳሊና ኣለና። ኣምላኽ ሓግዝ፣ ብዓወት ንወስዳ ንኸውን እብል። ብዓቢኡ ናይ ፈጣሪ ስራሕ እዩ። ናይ መዓልቲ ግዜ ኸኣ ንወስዳ ኢና እብል። ራዊት፣ ሎሚ ዋንጫ ናጽነት፣ እቲ ዝኸበረ ዋንጫ ናጽነት፣ ሃገራዊ በዓልና ነካይደሉ እዩ እዚ ውድድር ዝካየድ ዘሎ። ቅድሚ ሕጂ ተሳቲፍኪ ነይርኪ ዶ ኣብ ዋንጫ ናጽነት? ንመጀመርታ ግዜ እያ መስለኒ። ሎም ዓመት ንመጀመርታ ግዜ ኢኺ። እሞ ኣብ መጀመርታ ዓወትኪ ነዛ ታሪኻዊት ዋንጫ ክትዕወትላ እንታይ ዓይነት ምድላው ናይ መወዳእታ መድረኽ ጌርኪ ክትኣትዊ ኢኺ? ጽቡቕ ምድላዋት ናይ ትሬን ክገብር፣ ኩሉ ኣካላዊ ድዩ ፊዚካል፣ ኩሉ ዓይነት ምድላዋት ክገብር ጻዕሪ ማለት እዩ። ዮሃና በሊ፣ ንሕና በዚ ዓወትኪ ብምኽንያት መዓልቲ ናጽነት ዮሃና ትብልዮም ኣካላትካ ዕድል ክንበኪ። ዮሃና ድብሎም ብዓቢኡ ኣሰልጣኒና፣ ምሳና ከይደኸመ ውዒሉ ተሓጋገዘ ኣሰልጣኒ ማቲ፣ ብዓቢኡ እዚ ዓወት እዚ ናይ ጋንታ ዓወት እዩ። ኩለን ሳላ ዝሰርሖ እዩ። ብዓቢኡ ንዓንካ ዮሃና ክብለን ደሊ ንኩሉ ህዝቢ ኤርትራ፣ ኩሎም እዞም ተጻወትቲ ኣጆኹም ዮሃና ከኣ ክብል ደሊ። የቐንየልና ዮሃና፣ ርሑስ ቅንያት በዓል ናጽነት ክኾነልና፣ ኣብ መዛዘሚ እውን ብዓወት ከም ክንራኸብ ሰብ ምሉእ ተስፋ ኢና። ስለ ዝሃብክና ዕድል ኣዚና ነመስግን። ንሎሚ ኣብዚ ከኣኽለና እዩ። ብሩኽ መዓልቲ። ብሩኽ መዓልቲ ሳንቲች። ራዊት። ሰላም ዝኸበርኩም ተኸታተልትና፣ ሕጂ እውን ኣሰልጣኒ ጋንታ ኤሪ ስታርስ ቢንያም ታረቀ ኣሎ ምሳና። ከመይ ከም ዝነበረ ውድድር ተቐዳደምቲ ደቂ ኣንስትዮ ሓበሬታ ክህበና እዩ። ፈለማ ቢኒ፣ እንኳዕ ሓጎሰካ። ከመይ ነይሩ ውድድር? ቅንያት በዓልቲ ናጽነት ኢና ውድድር ነካይድ ዘለና። ከመይ ነይሩ ናይ ደቂ ኣንስትዮ ውድድር? ብፍላይ ኣብ ተቐዳደምቲ ናትካ ከመይ ነይረን ሎሚ? ኣብ ቅጽበታዊ ውድድር እኳ ብዙሕ ብሬክ ኣወይ ስለ ዘይነበረ፣ ብብዝሒ እውን ተጻወትትኻ እየን ጸኒሐን። ከመይ ነይሩ? መጀመርያ የቐንየለይ ሳንቲያጎ፣ ዝዕዝሊካ ሓሳበይ ክገልጽ ዘፍቀድካኒ የቐንየለይ። ቀጺለ ኸኣ ንሙሉእ ህዝቢ ኤርትራ ዮሃና ክብል ደሊ፣ ቅነ ናጽነት ኢና ስለ ዘለና፣ ስለዚስ ዮሃና። ሕጂ ናብዚ ውድድር ክንመጽእ እንተኾይና፣ ጽቡቕ ውድድር እዩ ነይሩ። ጋንታ ጽቡቕ ጸወታ ኣርእየን። ሕጂ እቲ ናትና ስትራተጂ ሒዝናዮ ዝመጻና ሎም መዓልቲ ተጻወታ፣ ፈትና ነብስኽን። ወላ ኣብ መወዳእቱ ተቖሪጽክን ከማን ትረፋ። ነብስኻ ክትፍትና ክትክእል ኣለካ። ሕጂ እተን መድየን ስለ ዘለዋ እዚአን ብዝያዳ ክፍትና ኣለወን ዝብል እዩ። ጽቡቕ ጸወታ ተጻዊተን ኣብ ስፕሪንት ኸኣ ናይ ራብዐይቲ ምጽያ ማለት እዩ። ሓንቲ ኸኣ ብታሽዐይቲ ኣትያ ዘላ፣ ኣብ ቶፕ 10 ኣቲና ኣለና። ስለዚ ጽቡቕ ጸወታ እየን ኣርእየን። ኣብ ከምዚ ነጻ ኮይና ክጻወታ ከለዋ ኸኣ ጌጋታት ትርኢ እሞ ከመይ ጌርካ ንነጻ ኸኣ ትእርሞ ኸኣ ሕጂ መዝጊበ ኣለኹ። ቀሲልና ኸኣ ክንዘራረበሉ ኢና ምስል ማለት እዩ። ጽቡቕ ቢኒ፣ ተቐዳደምቲ ኤሪ ስታርስ ካብ ምስታፍ ናብ ዓወት መጻ ኣለዋ ካብ ግዜ ናብ ግዜ። ብዙሓት እውን ነቲ ውድድር ወዲአን እየን። ለውጢ እውን ንሪኤለን ኣለና። ኣብ ደረጃ እውን ራብዐይትን ታሽዐይትን ኣትየን ኣለዋ። ጽቡቕ እዩ እዚ። ቅንያት መዓልቲ ናጽነት ነካይድ ኣለና። ንኹሉ ህዝቢ ኤርትራ ውሽጥና ወጻእን ርሑስ ቅንያት ናጽነት ንብሎ ንሕና። ናይ ዮሃና ዕድል ከኣ ክንበካ ብምኽንያት ናይዚ በዓል። እወ፣ ሕጂ እውን ደጊመ ዮሃና ብል፣ እታ ክብርቲ መዓልትና ክንብላ እምበር፣ ዓመት ሙሉእ መዓልቲ ናጽነትና እንድዩ። ግን ብፍልይቲ መዓልቲ ነብዕለላ ክብርቲ መዓልትና ንኹሉ ህዝቢ ኤርትራ፣ ልዕሊ ኩሉ ምክልኻል ሰራዊትና፣ ኣብ ልዕሊኡ ኸኣ ፕሬዚደንት ኢሳያስ ከማን ዮሃና ፕሬዚደንት ኢሳያስ ምስ ኩሎም መሳርሕቱ። ስለዚ ዮሃና ብል፣ እንኳዕ ኣብዚ ብፅሓና። ጌና እውን ክንቅፅል ኢና። ኣይተሃሉ፣ ኣይተሃሉ፣ ኣይተሃሉ ዝብል ዋጭዋጭ ኣብ ዓለም ፀኒሑ እዩ። ሃሊና ጥራይ ዘይኮናስ ዘልዲምና ሰዊድና ስለ ዝኾንና ሕጂ እውን ደጊመ ዮሃና ክብል ይኽእል፣ ደሊ። ኣብ ልዕሊኡ ከዓ፣ በዛ ክብርቲ በዓል ናጽነትና ምኽንያት ንሲኔማ ሰመረ ከዓ ከመስግን ደሊ። ምኽንያቱ ሲኔማ ሰመረ ንኩሎም ተፃወትቲ፣ ሞራል ዝገብሩሉ፣ ናብ ዓለም ዝላለየሉ ባይታ ፈጢራ ከይተሓለለት ትሰርሕ ስለ ዘላ ብጣዕሚ ከመስግና ደሊ ማለት እዩ። ሲኔማ ሰመረ ንኩሎም መሳርሕታን ኣባላታን የቐኒልና ብል ማለት እዩ። Thank you። የቐኒልና ቢኒ። ንሕና እውን ብሽም ኩሉ ኣብ ውሽጥና ወፃእን ተኸታተሊ ናይ ኣፍቃሪ ብሽክለታ፣ ኣዚና ነመስግነካ። ዝመፅእ ካልኣይ መድረክ መዛዘም እውን ብዓወት ክንራኸብ ተስፋ ገብር። ስርሑ ንሕና እውን ምሳኹም ኣለና። Thank you, thank you። ርሑስ ቅንያት በዓል ናጽነት። የቐኒለይ፣ የቐኒለይ። Thank you። መስመርና ድርዕና እያ ደላ ሎሚ ጭርሖና። መስመርና ድርዕና። መስመርና ድርዕና። ያ። Thank you። Thank you። ዝኸበርኩም ተኸታተልትና፣ ኣሰልጣኒ ጋንታ ሳሊና መምህር ኣማኑኤል ሃብተ ገብርኤል እውን ከመይ ከም ዝነበረ ውድድር መግለጺ ክህበና እዩ። ሕጂ እውን ደጊምኩም ምክትታልኩም ክትቅጽሉ ዕድመና እዩ። ሕራይ መምህር፣ ፈለማ ዕድሜና ኣኽቢርካ ምጻኻ ኣዚና ነመስግን። ድሮ ኣብዘን ክልተ ተወዲአን ዘለዋ መድረኽ፣ ክልተ ናይ ቀዳማይ ብደቂ ኣንስትዮ ናይ ራህዋ ከምኡ እውን ብሙሴ ናይ ደቂ ተባዕትዮ ረኺብካ ኣለኻ። ከመይ ነይሩ ውድድር? እስከ በቶም ናይ ደቂ ተባዕትዮ ክንጅምር። ኣረ፣ thank you። መጀመርያ ነዚ ዕድል እዚ ምሃብካ ሳንዲች። ካልእ እቲ ውድድር ጽቡቕ ነይሩ። ብዘይ መውዳእቱ ምውዳኦም ጽቡቕ፣ እቲ ዝዓበየ ማለት ኣብ ናይ ደቂ ኣንስትዮ ሓንቲ ዋይድ ኤፍሬም ሃስያትና ኣላ። ኣብኣ ጥራይ ተዘይኮይኑ ካልእ ግን ጽቡቕ ነይሩ። ኣብ ሲ ካልኣይ ወፂኡ ቅዱስ ኣተሽም፣ ኣብ ቢ ኸዓ ሙሴ ኣብርሃም ከዓ ቀዳማይ ወፂኡ። ኣብ ናይ ደቂ ኣንስትዮ ከዓ ራህዋ ካልኣይ ማለት ከዓ ቀዳማይ ወፂኣ ማለት ብጣዕሚ ጽቡቕ ነይሩ። እንኳዕ ብሰላም ወዱ፣ እቲ ዝዓበየ ብሰላም ምውዳእ እዩ። ጽቡቕ ጋንታ ሳሊና፣ ኣብ ቀዳማይ መድረኽ ዋንጫ ናጽነት ከም ንሪኦ ዘለና ጽቡቕ ዝኾነ ውጽኢት ኣብ ሰለስተ ካታጎሪ ገና ዓበይቲ እውን ሕጂ ትጽቢት ኣለካ። ጽቡቕ ዝኾነ ውጽኢት ኢኻ ተመዝግብ ዘለኻ። እንታይ ዓይነት ምድላው ጌርኩም ኢኹም ኣቲኹም? እቲ ምድላው ናይቲ ዝሓለፈ መቐጸልታ ናይቲ ዘዋሪት እዩ። ኣብ ደቂ ኣንስትዮ ጥራይ ስለ ዝወሰድናዮ ኣብ ናይ ደቂ ተባዕትዮ ግድን ከነምጽእ ኣለና ብጋንታ ኢልና ኢና ሰጊርና። እቲ ትሬን ከዓ ብኡ መሰረት ከዓ ንዑ ዝመሳሰል ትሬን ብግቡእ ሰሪሕና እቲ ውጽኢቱ ከዓ ርኢናዮ ማለት እዩ። ኣብ ዋንጫ ናጽነት ካብዘን ኣርባዕተ ካታጎሪ ኣሳቲፍካዮም ዘለኻ ድሮ ኣብዘን ሰለስተ ጽቡቕ ውጽኢት ኣምጺኻ ኣለኻ። እቲ ቀንዲ ዕላማኻ ኣበየነቲ ካታጎሪ ኢኻ ዋንጫ ናጽነት ክትጭብጥ ኢልካ ብውልቂ ኹን ብጋንታ፣ ትልሚ ውጽኢኻ ዘለኻ? ኣብ ናይ ዋንጫ ናጽነት፣ በዚ ሕጂ ናይ ሎማዓንቲ ተወዲኡ ዘሎ ጸወታ ኣብ ሲን ደቂ ኣንስትዮ እዩ ዘሎ እቲ ነጥቢ። ናይ ካልኣይቲ ኣለና ኣብ ትሕቲኡ። እቲ ነጥቢ ኣዝዩ ጸቢብ እዩ። ኣብ ሲ ብሰለስተ እዩ፣ ኣብ ደቂ ኣንስትዮ ከዓ ብክልተ ነጥቢ ጥራይ ኢና ተቐዲምና ዘለና። ነዚአን ተኪና እቲ መወዳእቱ ናይ ዋይድ ኤፍሬም እሱ ሃስያ ነይርዎ። እሰን ጥራይ ኮነ ሰለስተ ወዲቐን ምሰአን ማለት እዩ። ነታ ጋንታ ብሰለስተ ኢና ወዲናዮ። ግን እቲ ዓወት ጽቡቕ፣ እቲ ውጽኢት ኣይሰኣልናዮን። ጋንታ ሳሊና ኣብ ዝሓለፈ ዓመት እንታይ ይመስል ዓወታታ? ብምኽንያት በዓልቲ ናጽነት ዝተኻየደ ውድድር ዋንጫ ናጽነት ዝተዓወትኩሞ ኣሎ ድዩ? ዓሚ ኣብ ሲ ተዓዊትና ዋንጫ ናጽነት፣ ፕላስ ከዓ ኣብ ናይ ደቂ ኣንስትዮ ከዓ ቀዳማይ ኮይንና ተዓዊትና ማለት እዩ። ብውልቂ ከዓ ኣብ ናይ ደቂ ኣንስትዮ ቀዳማይ፣ ኣብ ሲ ከዓ ቀዳማይ ተዓዊትና ዓሚ ማለት እዩ። ስለዚ ሕጂ ሎሚ ዓመት ክንደይ ዋንጫ ክንጽበ ኢና ካብዘን ኣርባዕተ? ኣምላኽ ተፈቒዶ ብሰላም ተወዲእና ክልተ ዋንጫ ክንጽበ ኢና ንብል ንሕና ማለት እዩ። ብዓብዩ ከዓ ንኣሽቱ ቆልዑት ከዓ ሞራል ክንበን ዘለና ቆልዑት ኣለዋ ናብዚ። ኣብ ጋንታ ሳሊና 15 ደቂ ኣንስትዮ ኣለዋ። እታ ዝነኣሰት ሓምሻይ ክፍሊ እያ፣ ጓል 11 ዓመት ኣምፂና ኣለና። ንዓ እንዳተባብዓና ኣርባዕተ ደቂ ኣንስትዮ ንኣሽቱ ኣምፂና ኣለና። ነዘን ዘለዋ እንዳተካእና ንዐን ኣብቲ ዝሓሸ ዋላ ኣብቲ ፀወታ ተሪና፣ እቲ ፀወታ ወዲአንኦ እቲ ዝዓበየ ለውጢ ንብሎ መተካእታ ረኺብና ኣለን ንብል ንዘን ዘለዋ እንዳ ኮርሶ ክንሰደን ስለ ዝኾንና ማለት እዩ። ሕጂ መተካእታ እንዳገበርና ንኸይድ ኣለና። ኣምላኽ ጥራይ ይሓግዘና ማለት እዩ። ጽቡቕ፣ መምህር፣ ክትሕገዙ ኢኹም። እንተ ደኣ ጽዒርካ ዘይከውን ነገር የለን። ንሕና እውን በዛ መዝጊብኩሞ ዘለኹም ኣዚና ኢና ነመስግን። ብምኽንያት መዓልቲ ናጽነት ነካይዶ ዘለና ውድድር ዮሃና ትብሎ ኣካላት ኣብ ውሽጥና ወጻእን ዝርከብ ዕድል ክንበካ። እሺ፣ መጀመርያ ንስድራይ፣ ነቦይ ሃብተ ገብርኤል ኣሰፋው፣ ነደይ ህይወት ገብረ የሱስ፣ ንሓወይ ጋዜጠኛ ሙሉ ብርሃን ሃብተ ገብርኤል፣ ብሓፈሻ ንኩሎም ስድራይን ንኩሎም ስድራ ቤት ጋንታ ሳሊና ከዓ ዮሃና ክብሎም ይደሊ። ንዓኻ ከዓ thank you። ርሑስ በዓል ናጽነት ከዓ ግበረልና። ጽቡቕ መምህር፣ ንሕና ከዓ ኣብ ድመጽእ ዓወት ብኻልእ ብኸምዚ ዓይነት ክንራኸብ ሰብ ሙሉእ ተስፋ ኢና። ንሎሚ ኣብ ገና ኣብ ውድድር ከለኻ ናይ ዓበይቲ ኢና ሒዝናካ ዘለና። ኣብዚኦም እውን ዓወት ከተመዝግብ ሰብ ሙሉእ ተስፋ ኢና። የቐንየልና። Thank you, thank you። ሳድስቲ ኮይንኪ። ክቡራት ተኸታተልትና፣ ገና ቀጻሊ ዘሎ ዋንጫ ናጽነት፣ ሕጂ እውን ኣሰልጣኒ ጋንታ ኣድማስ ኣማኑኤል ወልዱ ምሳና ኣሎ። ጋንታ ኣድማስ መዓስ ተመስሪታ፣ ከመይ እዩ ሌላ ክገብረልና እዩ? ፈለማ ዕድመና ኣኽቢርካ ኤማም ምሳና ነዚ ንተዓዘብቲ ሓበሬታ ምሃብካ ኣዚና ነመስግን። እስከ ጋንታ ኣድማስ መዓስ እያ ተመስሪታ? ከመይ ከመይ ኣበይ ኣበይ ዲቪዥን እያ ትነጥፍ? ሌላ ምስ ጋንታ ኣድማስ ሃበና። ቴንክ ዩ ሳንዲያጎ፣ ነዚ መደብ ክውን ንክኸውን ለይትን መዓልትን ከይደኸምካ ንስኻ ናብ ሚድያ ንክትቐርበና ለይትን መዓልትን ትጽዕር ዘለኻ። ጋንታና ጋንታ ኣድማስ ወርሒ 5 ዕለት 2 እያ ተመስሪታ። ድሮ 11 ወርሓ ገይራ ኣላ። ከምቲ ኩሉ ጋንታታት ጅምሮ ድማ ኣብ ሰለስተ ካታጎሪ እያ ጀሚራ፣ A፣ B፣ C ኢላ ማለት እዩ። ሓፈሻዊ ናይ ጋንታ ኣድማስ ድማ ኣብ ደሓን ኩነታት ኣላ ክብል እኽእል። ጽቡቕ ኣለኻ። ኣብ ሓጺር ግዜ ኣብ ዘዋሪት ዋንጫ ዞባ ማእከል ብውልቅን ኣብ ክሊ ዕድመ 15 16 እውን ብቀዳመይቲ ኮይና ተዓዊታ ኣላ። እስከ መነ መን እዮም ተዓዊቶም? ኣበይ ከመይ ይመስል ተዓወታ? ኣብዛ ዝሓለፈት ዘዋሪት ዋንጫ ዝተዓወትኩሞ መብርሂ ሃበና እሞ። እወ፣ ጋንታና ጋንታ ኣድማስ ኣብ ክሊ ዕድመ 13 14 ቀዳማይ ኮይኑ ሱራፌል ሰመረ እዩ ተሸሊሙ ነይሩ። ኣብ B እውን ብጋንታ ቀዳመይቲ ኢና ወዲእና፣ ብውልቂ ኸኣ ካልኣይትን ቀዳመይትን ካልኣይን ኮይንና ተሸሊምና ነይርና። ብዙሕ ዋላ ኣብ A እውን ደሓን ተሳትፎታት ኣለዋ፣ ኣብ ደሓን ኩነታት ኣላ ማለት እዩ። ጽቡቕ። ኣብዚ ኣቐዲሙ ተኻይዱ ዘሎ ውድድር እውን ሱራፌኤል ቀዳማይ ኮይኑ እዩ ተዓዊቱ ዘሎ። ካልኦት መነ መን ተዓዊቶም ኣለዉ ካብ ጋንታኻ? እንታይ መስል ዓወት ኣመዝጊብካ ኣለኻ? ክልተ ካታጎሪ ድሮ ተዛዚሙ ዘሎ። እወ፣ ኣብዘን ክልተ ካታጎሪ ዝተመዝገባ ቀዳማይ ሱራፌል ሰመረ፣ ከምቲ ልሙድ ዳርጋ ነቲ ዲቪዥን ኣብ ጽቡቕ ምምላኽ ክስተይ ኣሎ። ብጣዕሚ ንፉዕ ዝኾነ ቆልዓ እዩ። ኣብ B እውን ቁሩብ ጣሽሙ ነይሩ። ናይ ሳልሳይ ኣምጺና ኣለና፣ ናይ ሳልሳይን ሻሙናይን ኣምጺና ኣለና። ኣብዞም A ከኣ ዝካየድ ዘሎ ብሕጂ እውን ተስፋ ኣለና። ማለት ልምዲ ዘለዎም ተቓደምቲ ኣለዉ፣ ኣብ ሓምሻይ ሻድሻይ ገለገለ ዘምጹ ተቓደምቲ ኣለዉና። ኣይ ሆፕ ናብ ቀዳማይ ከምጽኦ ማለት እዩ። ጽቡቕ፣ ከምዚ ትገልጾ ዘለኻ ኣብ ሓጺር ዕድመ እዛ ጋንታ ጽቡቕ ዝኾነ ብቕዓት እያ ተመዝግብ ዘላ። ድሮ ዘዋሪት ዋንጫ ወዲኣስ ኣብ ዋንጫ ናጽነት እውን ብዓወት ፈሊማቶ ኣላ። ኣብ ክሊ ዕድመ 13ን 14ን፣ ኣብ ክሊ ዕድመ 15 16 እውን ናይ ሳልሳይን ሻሙናይን ረኺባ ኣላ። ኣብዞም ዓበይቲ ከኣ ኣብ ተስፋ ከም ዘለኻ ትገልጸልና ኣለኻ። እቲ ንዓኣ ትገብርዎ ሓገዛት እንታይ ይመስል? ብኸመይ ተከናውንዎ? መን ይሕግዘኩም? እንታይ ኣሎ ኣብዚ ናይታ ጋንታ ሓገዛት? እወ፣ መጀመርታ እኮ እታ ጋንታ እቲ ሪዛልት ንምምጻእ እንተኾይኑ፣ እቲ ቀዳማይ ነገር ኣሰልጣኒ ኮይንካ ከም ኣሰልጣኒ ክትሓስቦ ዘለካ፣ እቶም ተቓደምቲ ከመይ ኢሎም ይወሃሃዱ እዩ እቲ ቀንዲ ስራሕ። ዝኸበደ ዝነበረ ስራሕና ንተቓደምቲ ንምውሃድ እዩ ነይሩ። ተቓደምቲ ክወሃዱ ኣብ ዝጀመሩሉ ሰዓት እውን እቲ ሪዛልት ክመጽእ ምዃኑ ስለ ንኣምን ዝነበርና መጺኡ ከኣ ኣሎ። ኣብቲ ሓገዛት ገለ ድማ መጀመርታ እዛ ጋንታ ብውልቂ እየ ጀሚረ ኣነ። ኣነ ብውልቂ ዋላ ሓንቲ ዝሕግዘኒ ሰብ ኣይነበረን። ናይ ውልቅና እያ እታ ጋንታ። ሕጂ ግን ቁሩብ ኮሚተ ገለ ጌርና ኣለና። ናብታ ጋንታ ኣብ ዝሓሸ ደረጃ ማለት ካብዚ ዘላቶ ንላዕሊ ትዓቢ ዩዝ እንዳኮርሱ ሕጂ ከነእቱ ኢና። በዞም A ዘለዎ ጌርና፣ በዞም ተስፋ ዘለዎም ተቓደምቲ ጌርና ማለት እዩ። ብሓፈሻ ብምሉእ ብምሉእ ዋላ ብፋሲሊቲ ገለ ኣብ ዝሓሸ ኩነታት ኣላ ማለት እዩ። ኮሚተ ጌርና፣ ወለዲ ኣኪብና ገለ ብወለዲ ከም ትካየድ ጌርና ንጥርንፍ ኣለና። ወለዲ እውን ብጣዕሚ ንፉዓት እዮም። በዚ ኣጋጣሚ እዚ ከመስግኖም ዝደሊ እቶም ኮሚተ ነታ ጋንታ እቲኣ ዕድመ፣ ነዊሕ ዕድመ ንክህልዋ ለይትን መዓልትን ደኺምና ከይበሉ እዮም ንሶም ናብ ዝለዓለ ንኸብጽሕዋ ዝጽዕሩ ዘለዉ እሞ በዚ ኣጋጣሚ እዚ ከመስግኖም ይደሊ። ከምዚ ኣሎ ኣካይዳ ማለት እዩ። ጽቡቕ ኤማ፣ ኣድማስ ክትብላ ዝኸኣልካ እቲ ሽም ከመይ እዩ ወይ ካብ ምንታይ ዝመጸ እዩ? ኣድማስ እንታይ እዩ እስከ? እወ፣ እንታይ ድዩ እታ ጋንታ ኣብዚ ዘላቶ ሰለስተ ካታጎሪ ሒዛ ዘላ ኣብኡ ተሓጺራ ክትተርፍ ኣይደልን እያ። ልክዕ ከምቲ ሽም፣ ዓቢ ሽም ክንባ እንከለና እታ ጋንታ ካብተን ዓበይቲ ክለባት ክትኮነልና ስለ ንደልያ ኢና። ናብኡ ንምብጻሕ ኢና እውን እቲ ሓያል ጻዕሪ መደባት ዘሎ፣ እዚ ዝኸድዎ ዘሎ፣ እዚ ዘምጽኦ ዘሎ ዓወታት ገለ ሕጂ ኣብ ዝሕጽር ኣይኮነን። ኣነ እቲ ደልዮ ዘለኹ ብቕዓት ኣብ ጠጠው ክብል ዘይኮነስ ካብኡ ንላዕሊ ንክኸዱ እዩ ተስፋ ገብር። ጽቡቕ ኣንፈት፣ ጽቡቕ ተስፋ ገይሩኒ ኣለዎ ንዓይ። ዋላ ንዝያዳ ንክሰርሕ፣ ዝያዳ ንዕኦም ድፍኢት ገይረ፣ ሙሉእ ግዜ ሂበ ንክሰርሐሎም ተስፋታት፣ ብዙሕ ተስፋታት ስለ ዝረኣኹሎም፣ ኣብቲ ዘለኹ ዕላማ ድማ ኣብጺሐ ኣብ ሓጺር ግዜ ከምዚ ኢልና ንራኸብ ንኽእል። ጽቡቕ ኤማ፣ ሰለስተ ካታጎሪ ሒዝካ ኣለኻ። እታ ተሪፋ ዘላ ናይ ደቂ ኣንስትዮ እያ። ኣብዚ ኸ እንታይ ዓይነት ስራሓት ክትሰርሕ ኢኻ? እወ፣ ናይ ደቂ ኣንስትዮ እውን እዛ ጋንታ ከም ዝብለካ እቲ ሽም ኣድማስ ክንብላ እንከለና ብኹሉ ነገራት ትዓቢ ኢና ንሓስብ። ደቂ ኣንስትዮ እውን ጀሚርና ነርና ኢና፣ ክነመዝግበን ኢልና ኣብ ምውዳእ እንዳሃለና ከለና ግን ኣጋጣሚ ምስ ገለ ምምሕዳራት ንሰርሕ ነርና፣ ሽዱሽተ ተቓደምቲ ንኽህቡና፣ ናትና እውን ሰለስተ ቆልዑት ነይረናና፣ ብእን ጌርና ብዙሓት ተቓደምቲ ጌርና ንዐን ኣስሪሕናስ ኣብ ተወዳዳሪ መንፈስ ንኸነምጻ ሓያል ጻዕሪ ኢና ነካይድ ነርና። እንተኾነ ግን ናይ ንኣሽቱ ቴክኒካት ኣብተን ደቂ ኣንስትዮ ክንሳተፍ ኣይከኣልናን ዘለና። ንዕቲ ዘጋጠመ ሽግራት ንዑ ፈቲሕና ተወዳዳሪት ንክትኮን ኣብ ናይ ደቂ ኣንስትዮ እውን በዓል ሙሉእ ተስፋ እየ ኣነ ማለት እዩ። ጽቡቕ እማ፣ ኣብ ካልእ ስፍሕ ዝበለ ዕላል ክሳብ ንራኸብ፣ ሕጂ ተጻወትቲ ኣለዉኻ ከይንሕዘካ፣ ብምኽንያት መዓልቲ ናጽነት ከኣ ነካይዶ ስለ ዘለና፣ ዮሃና ትብሎም ኣካላት ዕድል ክንበካ በዚ ክቡር በዓል። ዮሃና ዝብሎም ሰባት መጀመርታ ንስድራ ቤተይ፣ ካብኡ ቀጺለ ንጋንታና፣ ጋንታ ኣድማስ እውን ንኹሎም ዮሃና ክብሎም ይኽእል ይደሊ። ብዓብዩ ኸኣ ነታ ጋንታ ኮሚተ ኮይኖም ነታ ጋንታ ነዊሕ ዕድመ ንኽህልዋ ዓቢ ኣበርክቶ ዝገብሩ ዘለዉ ኮሚተ ጋንታ ኣድማስ ብጣዕሚ ከመስግኖም ይደሊ። ብምሉኦም ተሓጋገዝተይ፣ ተሓጋጋዚ ኣሰልጣኒ ተስፋኣለም ሚካኤል፣ ተሜ ሰመረ ብጣዕሚ ከመስግኖም ይደሊ። ንዓኻ ድማ ሳንዲያጎ ብጣዕሚ ቴንኪዩ። ነዚ ንኡስ ስራሕና ከም ዓቢ ርኢኻ ከምዚ ኢልካ ምምጻእካ ብጣዕሚ ኢና ነመስግነካ። ንዓና እዚ ትገብረልና ዘለኻ ዓቢ ድፍኢትን ዓቢ ሞራልን እሞ እዚ ዝገበርካልና ጥራይ ንዓና ክንደይ ስቴፕ ንቕድሚት ከደይበና ምዃኑ በዚ ኣጋጣሚ ክሕብረካ እደሊ። የቐንየልና። ሕራይ እሞ ንሕና እውን የቐንየልና። ኣብ ዓወት ንራኸብ ኢና። ከይንሕዘካ። ቴንኪዩ። ክቡራት ተኸታተልትና፣ ኣባል ኮሚተ ማውንቴን ባይክ ዘንጌል ዕቑባይ ሓላፊ ቴክኒክ ከመይ ከም ዘሎ እዚ ውድድር መብርሂ ክበና እውን ተወኪስናዮ ነርና። ፈለማ ነዛ ዕድል ዝሃብካና ዘንጌል ዕቑባይ ሓባጥ ኣዚና ነመስግን ብሽም ተኸታተልትና። ከመይ ኣሎ ውድድር እስከ ንሰማዕትና? ውድድር ጽቡቕ እንደሎ፣ ሓደ ብምኽንያት በዓል ናጽነት ዓብዪ በዓል ንዑ ንምጽንባል ዓመታዊ ድግበር ብዞባ ማእከል ዝካየድ ዓመት ዓመት ድግበር ውድድር እዩ። ከቢድ ውድድር እዩ። ብኹሉ ዲቪዥናት ኢና ኸኣ ነካይድ ዘለና። ንፋስ ዝዓብለሎ እዩ ሎሚ ውድድር ዝካየድ ዘሎ። ሎሚ ቀዳማይ መድረኽ ውድድር እዩ። ብዝሒ ዘለዎም ተቐዳደምቲ እውን ይሳተፉ ኣለዉ። ከመይ ትብድህዎ ኣለኹም? ኣድካሚ እዩ። እስከ እንታይ ዓይነት ብድሆ ኢኹም ትሓልፉ? እወ፣ ተጻወትቲ ሓደሽቲ ብዙሓት እዮም ዝመጹና ዘለዉ። ብዙሓት ብዝሒ ኣብ ዳርጋ ካብ 100 ንላዕሊ ኮይኑ ኩሉ ዲቪዥናት፣ ክሌማ ኸኣ ትሪኦ ኣለኻ፣ ዳርጋ ክረምቲ ኮይኑ እዩ ጸወታ ዝካየድ ዘሎ። እቲ ብኸመይ ተወሃህድዎ ኣለኹም? ብዝሒ ኣለዎም። ከምዚ ትገልጹ ዘለኻ ልዕሊ 140፣ 130 ዘለዎ ካታጎሪ እውን ኣሎ። ኣድካሚ ድዩ? እንደገና ኣብ ናይ ሰንበት እውን ሓገዝቲ ትካየድ ናይ ዳኮርሶ ውድድር ከመይ ተማእክልዎ? እወ፣ ስራሕ እንድዩ፣ ስራሕ ታልካ ኣድካሚ ስራሕ እዩ። ሙሉእ መዓልቲ ካብኦም ብሞቶ ከይተፈለኻ፣ እቲ ደሎ ጁራቶ እንዳኣለኻ ገለመለ እዩ፣ ከቢድ እዩ እቲ ስራሕ። ከም ሓላፊ ቴክኒክ ማውንቴን ባይክ ኮሚተ እንታይ ብድሆ ይጸንሐካ? ኣብዞም ተቐዳደምቲ እንታይ ዓይነት መምርሒታት ትህቦም? ኣብኡ ክገብርዎ ዝግብኦም ከ እንታይ መልእኽቲ ትህቦም? ሕጂ ንሕና ናይ ቴክኒክ ቀንዲ ስራሕና ብሽኪለታ ሓደ ዓይነት ክኾና ኣለወን፣ ስካቶታት ፍልልይ ከይህሉ፣ ቁጽረን ኣማሊኦም ክመጹ ኣለዎም፣ ብታሽሙ ስለ ንቐድሕ ንሕና። እሱ ኩሉ ደማልአ ተጻዋታይ ኢና ንሕና ናብ መስርዕ ነእትዎ። ድሕሪ ደየማልአ ዝኾነ ነገር ንሰዶ ኢና። ከመይ ከ እሶም ከ ኣብ ከምዚ ዘለዎም ርድኢት እቶም ቆልዑት ከመይ ይመጹኹም ኣለዉ? ኣፍልጦኦም ብዙሕ ዶ ከምዚ ከየጋጥመኩም? እወ፣ ሕጂ ምስቲ ጀመርቲ ምዃኖም ብዙሕ ሓደጋ ገለ ከጋጥመካ፣ ንፉዓት እዮም፣ ምኩራት እዮም። ብዙሕ ሓደጋ የጋጥመካን እዩ። ንፋስ ስለ ዘለዎ፣ እቲ ቦታ ኸኣ ክልተ ቦታ ስለ ዝኾና ናይ ታሽሙ እምበር ጽቡቕ እዩ ዝካየድ ዘሎ እቲ ውድድር። ሕራይ ጽቡቕ ሓባጥ፣ እሞ ብምኽንያት መዓልቲ ናጽነት ውድድር ነካይድ ኣለና። ዮሃና ትብሎም ኣካላት በዚ ኣጋጣሚ ዕድል ክንህበካ ኣብ መንጎ ስራሕ ከይንሕዘካ። እንኳዕ ናብዚ በዓል እዚ ኣብቅዓና። ንምሉእ ህዝቢ ኤርትራ ነፍቃሪ ስፖርት ብምሉኡ ኸኣ ዮሃና ይብል። ንሕና እውን ስለ ዝሃብካና ዕድል ኣዚና ነመስግን። ኣብ ካልእ ግዜ ብኻልእ ስፍሕ ዝበለ መደብ ክንራኸብ ኢና። ኣብ መንጎ ስራሕ ኢና ሒዝናካ ዘለና። የቐንየልና። ብሩኽ መዓልቲ ገብረልና። ርሑስ ቅንያት በዓል ናጽነት ድማ ይግበረልና። ነዚ ዕድል ዝሃብኩምና ብጣዕሚ ነመስግነኩም። ኣብ መወዳእታ ውድድሮም ዘካየዱ ተቐዳደምቲ ዓበይቲ ክሊ ዕድመ 17ን ልዕሊኡን እዮም። 50.4 ኣብ መወዳእታ ድማ ተቐዳዳማይ ሲራክ ዮሴፍ ካብ ጋንታ ሳክስ ቀዳማይ ኮይኑ ክዕወት እንከሎ ንውድድሩ ብ1 ሰዓትን 19 ደቂቕን 03 ማለት 38.25 ኪሎ ሜትር ኣብ ሰዓት ብምርጋጽ እዩ ተዓዊቱ። ካልኣይ ሄኖስ ተኪኤ ካብ ጋንታ ትጽቢት፣ ሳልሳይ ሄኖስ ግርማይ ካብ ጋንታ ገጀረት፣ ራብዓይ ፍረሰላም ሙሴ ካብ ጋንታ ትጽቢት፣ ሓምሻይ ኢዮብ ኣማኑኤል ካብ ጋንታ ኣሰር፣ ሻድሻይ ኤቨን ጎይትኦም ካብ ጋንታ ኣርባዕተ ኣስመራ፣ ሻውዓይ ሲዶን ከሰተ ካብ ጋንታ ኣድማስ፣ ሻምናይ ሴም መርሃዊ ካብ ጋንታ ትጽቢት፣ ታሽዓይ ኣራም ፍጹም ካብ ጋንታ ጽንዓት፣ 10ይ ኣሌክሳንደር ዕቕባዝጊ ካብ ጋንታ ሳክስ ብምዃን ድማ ተዓዊቶም። ዝኸበርኩም ተኸታተልትና፣ ካልኣይ መድረኽ ዳኮርሶ ኣብ ከባቢ ሞኖፖሊዮ ውድድር ክካየድ እዩ። ኣብዚ መወዳደሪ ቦታ ኣብ ልሙድ ቦታ ሞኖፖሊዮ ተበጊሶም ተቐዳደምቲ ማይ ጃሕጃሕ፣ ምምሕዳር ገዛ ባንዳ፣ ኣታዊ ውሽጢ ሃገር፣ ኣራራት፣ ባሕቲ መስከረም፣ ዓንበርበብ፣ ባዶ 9 መዛዘሚ ድማ ኣብቲ ልሙድ ሕንጻጽ ሞኖፖሊዮ ከካይድ እዮም። ሓደ ዙርያ 3.12 ኪሎ ሜትር ርሕቀት ዘለዎ ውድድር ዓበይትን ትሕቲ 23 ዓመትን ደቂ ተባዕትዮ 171.6 ኪሎ ሜትር ንምሽፋን ኣብ መስርዕ ክርከቡ እዮም። ተቐዳደምቲ ደቂ ኣንስትዮ ዳኮርሶ ድማ 124.8 ኪሎ ሜትር ክሽፍና እየን። ኮተቴ ዩዝ ተቐዳደምቲ ዳኮርሶ 81.1 ኪሎ ሜትር ክሽፍኑ እዮም። ኣብዚ ዝካየድ ካልኣይ መድረኽ ውድድር ዋንጫ ናጽነት ናይ ዳኮርሶ ጁኒየር ደቂ ተባዕትዮ ኣብ ዕረፍቲ ክውዕሉ እዮም። ክቡራት ተኸታተልትና፣ ኣብ ማውንቴን ባይክ ቀዳማይ መድረኽ ናይ ዕዉታት ተቐዳደምትን ከምኡውን ኣሰልጠንትን ኣባላት ፌደሬሽን ዘካየድናዮ ዕላል ናባኹም ከነብሎ ኢና። ውጽኢት ካልኣይ መድረኽ ዳኮርሶ ናይ ዕለት 11 ሰንበት ዝካየድ ውድድር ድማ ኣብ ግዜኡን ሰዓቱን ናባኹም ከነብሎ ኢና። ርሑስ ቅንያት በዓል ናጽነት፣ መስመርና ድርዕና። ሰላም ክቡራት ተኸታተልትና፣ ናይ መወዳእታ ካታጎሪ ክሊ ዕድመ 17 ልዕሊኡን ዓበይቲ ማውንቴን ባይክ ውድድር ክካየድ ጸኒሑ ተዛዚሙ ኣሎ። ሓያል ንፋስ ዝዓብለሎ ውድድር እዩ ክካየድ ውዒሉ። ሎም መዓልቲ ከም ዝትከታተልዎ ዘለኹም ተቐዳዳማይ ናይ ጋንታ ሳክሰስ ሙሉእ ሽሙ ሲራክ ዮሴፍ እዩ ዝበሃል። ቀዳማይ ኮይኑ ድማ ተዓዊትሉ ኣሎ። እዛ ጋንታ እዚኣ ሎም መዓልቲ ኣብ በኹሪ ውድድራ እያ ከም ጋንታ ተመስሪታ። ቀዳማይ ከኣ ናይ ጋንታ ሳክሰስ ተዓዊቱ ኣሎ። ፈለማ እንኳዕ ሓጎሰካ። ሓጎስ ኩልና። ከመይ ነይሩ ውድድር? ጽቡቕ፣ ኣምላኽ ይመስገን፣ ጽቡቕ ተወዲኡ። ጋንታ ሳክሰስ ትበሃል ሎም መዓልቲ እያ ንፈለማ ግዜ ኣብ ውድድር ዋንጫ ናጽነት ተሳቲፋ። ኣዎ። ናይ ቀዳማይ መድረኽ ዓወት ከኣ ብኣኻ ተዛዚሙ ኣሎ። ኣዎ። እስከ ከመይ ነይሩ እቲ ውድድር? ሒዝኩሞ ዝኣተኹም ፕላን ከ እንታይ እዩ ነይሩ? መጀመርታ የቐንየለይ። ቀጺለ ጸወታ ብጣዕሚ ጽቡቕ ነይሩ። ማለት እዚኣ ጸወታ ናይ መጀመርታና ክንዕወተላ ኢና ኣቲና። ብዙሕ ጻዕሪ ከኣ ጌርናላ። ከምኡ እውን ኩሉ ኣሰልጣኒና ዝገብሮ ተኽሉ ርእሶም፣ ኩሎም ምስ ጋንታና ማለት እዩ፣ ጽቡቕ ስራሕ ኣካይድና ማለት እዩ። ውድድር ደወል ምስ ተደወለት ኢኻ ኣብ መጥወይ ብሬክ ኣወይ ጌርካ መጥቃዕቲ ፈጺምካ ነታ ጉጅለ ገና ከየርከበትካ ከላ ከኣ ብዘይተቓጻጺ ቀዳማይ ኮይንካ ተዓዊትካ። ኣብ ካልኣይ መድረኽ ዋንጫ ናጽነት መዛዘሚ እንታይ ሒዝካ ክትኣቱ ኢኻ? ዋንጫ ናጽነት ክትዕወተላ ዲኻ? እዋ፣ ብርግጽ ክንዕወተላ ኢና ንብል። ከምኡ እውን ጋንታይ ማራ እዮም በቃ ሰሪሖምለይ እዮም። እቲ ዓወት ናይ በይነይ ኣይኮነን፣ ናይ ኩልና ዓወት እዩ ማለት እዩ። ስለዚ ኣብታ ትመጽእ ከኣ ኣበርቲዕና ክንዕወተላ፣ ናይ ናጽነት ናትና ክንገብራ ክነበርትዕ ኢና ማለት እዩ። ቅድሚ ሕጂ ዋንጫ ናጽነት ተጻዊትካ ነይርካ ዶ? ወይ ዓወት ነይሩካ ዶ? ዓወት እኳ ኣይነበረና። ተሳቲፍካ ነይርካ? ተሳቲፈ ግን ነይረ። ዋንጫ ናጽነት ክበሃል ከሎ ክብሪ ንዓኻ እንታይ ይህበካ? ነዚ ረዚን በዓል ዋንጫ ናጽነት ኢና ውድድር ነካይድ ዘለና። ነዚኣ ንክትዕወት ከ እንታይ ሕልሚ ኣለካ? ናይ ናጽነት ፍልይቲ ጸወታ እያ። ከምኡ እውን ሕጂ ምስቲ ሓዳሽ ጋንታ ምዃና ገለ ብጣዕሚ ናትናስ ፍልይቲ እያ በቃ ጸወታ ናጽነት ማለት እዩ። ስለዚ ኣመዝጊብካዮ ዘለኻ ዓወት ንሕና እውን ዮሃና ንብለካ። ብምኽንያት በዓል ናጽነት ይኹን ሓፈሻዊ ናይ ዮሃና ዕድል በዚ ኣመዝጊብካዮ ዘለኻ ዓወት ዕድል ክንበካ ደኺምካ ኣለኻ ክንፈላለ። ሓራይ የቐንየለይ። ዮሃና ንኹሉ ፋሚለይ፣ ንጋንታይ ንኹሉ ንሳክሰስ ብዓብዩ እውን ተኽሉ ርእሶም በዚ ኣጋጣሚ ንዓኹም ከዓ ክብለኩም ደሊ ዮሃና። የቐንየልና። ኣብ መዛዘሚ ዋንጫ ናጽነት ብዓወት ክንራኸብ ኢና ምስ ዋንጫኻ። ንሕጂ ዝሃብካና ርእይቶ ኣብዚ ብሽም ኩሉ ተኸታታሊ ክንዛዝም ኢና። እንኳዕ ሓጎሰካ ደጊመ። ሓራይ ሓጎስ ኩልና መሰለካ። ሳክሰስ። ተኽሉ። ንሕጂ እውን ኣሰልጣኒ ጋንታ ሓዳስ ሳክሰስ፣ ተቐዳዳማይ ዶ ክንብለካ ኣሰልጣኒ? ተቐዳዳማይ ጋንታ ሰምበል ኣብ ጁኒየር እዩ ነይሩ። ኣብዚ እዋን እዚ ኣብ ቀዳማይ ዲቪዥን ዓበይትን ትሕቲ 23 ዓመትን ኮይኑ ጽቡቕ ውጽኢት ዘመዝግብ ተቐዳዳማይ እዩ ተኽሉ ርእሶም። ኣብ ጁኒየር ኮይኑ እውን ምስ ጋንታ ሰምበል ይኹን ብውልቁ ብዙሕ ዓወታት ኣመዝጊቡ እዩ። ከምኡ እውን ተካእቲ ተቐዳደምቲ ኣብ ምፍራይ እውን ካልኣይ ጎኒ ጎኒ ኣብ ምስልጣን ዝርከብ ዘሎ ሓዳሽ ጋንታኹም ሎሚ ሒዝካያ ዝኣተኻ ብናይ ቀዳማይ መድረኽ ብተጻዋታይ ናትካ እያ ተዛዚማ ዘላ። ከመይ ነይሩ ናይ ጋንታኹም ፕላን? እስከ ስፍሕ ዝበለ መግለጺ። እወ፣ ሓቂ ዘረባ ቀዳመይቲ መዓልቲ ቀዳመይቲ ዓወት ካብ ኣምላኽ ኮይኑልና፣ ልዕሊ ዝኾነ ኣምላኽ ይመስገን ማለት እዩ። ካብኡ ብምቕጻል ብጣዕሚ እቲ ሒዝናዮ ዝኣተና ፕላን ኩሉ ኮይኑልና ማለት እዩ። ብጣዕሚ ኣዝዩ ብሉጽ ዝኾነ ፕላን ኢና ሒዝና ኣቲና። ከም ዝተባሃልናዮ ድማ እሶም እቲ ዝበልኩዎም ኩሉ ገይሮሞ ማለት እዩ። ኣነ ፈሊጠ ኣይኮንኩን ማለትሲ፣ ኩሉ ፈሊጠ ኣይኮንኩን፣ ግን እታ ንእሽተይ ዘላትኒ፣ እታ ንእሽተይ ዝፈልጣ ንዕኦም ከፍልጦም ዝብል ዕላማ እዩ ማለት እዩ ጀሚረያ እዛ ጋንታ። ንንውሕ ዝበለ ብጋንታ ዘይኮነት ከም ሽም ከይኣተወት ኣብ ፈደረሽን ከይዳ ንውሕ ዝበለ ግዜ፣ ከምኡ ብዙሕ ዓወታት ኣመዝጊቦም ፍርይ ዝበሉ ተፃወትቲ ክሳዕ ካልኣይ ዲቪዥን በዓል ነብ ሳሜ ዝበሃሉ በፂሖም ኣለዉ ማለት እዩ። ካብኡ ምቕፃል ከኣ እዚኦም ከኣ ተስፋ ዘለዎም ኣዝዮም ንፉዓት ተቐዳደምቲ እዮም ማለት እዩ። እታ ዝከኣለኒ ኩሉ ማለት እዩ፣ ብኦም ዝተበገሰት ኣነ ከኣ ብዓቕመይ ኩሉ እናገበርኩ ኣብ ደረጃ ዝብፅሖም ኣነ ሓጎሰይ ወሰን የብሉ ማለት እዩ። ኩሉ ካብኦም እዩ። ኣዝዮም እዮም ንፉዓት። ኩሉ ዝበልክዎም ብስነ ስርዓት ስለ ዝገብርዎ ኣነ ብጣዕሚ ሓጎሰይ ወሰን የብሉ ማለት እዩ። ልዕሊ ኩሉ ፈሊጠ ኣይኮንኩን፣ ግን እታ ንእሽተይ ዝፈለጥኩዋ ስለ ዘካፍሎም ኣብ ደረጃ ምብፅሖም ሓጎሰይ ወሰን የብሉን። ካብዚ ንላዕሊ ነዛ ጋንታ ድማ ብዙሕ ዓወታት ከምፁላ ተስፋ ኣለኒ ማለት እዩ። ሙሉእ ብሙሉእ ካብኦም ፕላስ ዓብዪ መደባት ኣለና ማለት እዩ። ክሳዕ ላዕሊ ደረጃ ማለት ነዛ ጋንታ ክነብፅሓ ኣምላኽ ሓግዘና ማለት እዩ። ሳንዲያጎ ሓወይ። ፅቡቕ። እስከ ተኽሉ በቲ ሽማ እስከ ክንጅምር። ሳክሰስ ኢልካያ ካበይ ዝመፀ እዩ? እንታይ ንምባል እዩ? ሳክሰስ ማለት ዓወት ማለት እንዲ፣ ኩሉ ግዜ ኣብ ዓወት ምንባር፣ ዘየቋርፅ ማለት ዓወት ኣብ ኩሉ ግዜ ምንባር ማለት እዩ። ስለዚ ከምኡ ከም ሽማ ገይረላ ድማ ቀዳመይቲ ፀወታ ቀዳመይቲ ዓወት ኮይኑ ኣሎ፣ ኣምላኽ ይመስገን ማለት እዩ። ስለዚ ካብ ዝተበገሰ እዩ በቃ። ሳክሰስ ዝበሃል ዓወት ማለት እዩ፣ ብትግርኛ ዓወት ማለት እዩ፣ ብእንግሊዝ ሳክሰስ ዝበሃል ማለት እዩ። ስለዚ ዓወት ኩሉ ግዜ ኣብ ዓወት ምንባር ማለት እዩ ትርጉማ። ፅቡቕ። ብዙሕ ግዜ ብዙሓት ናይ ተካእቲ ተቐዳደምቲ ማውንቴን ባይክ ተኽሉ ዝሃበና ትሬን እናበሉ እዮም ዝኸዱ። ብዙሓት እውን ኣብ ዓወት ንርኢ ኢና። ሎሚ ግን ብጥርኑፍ ሽም ዘለዋ ጋንታ ሒዝካ ኣቲኻ እውን ነቲ በብውልቆም ንስኻ ዝሃብካዮም ናይ ልምምድ ክዕወትሉ ነበሩስ በታ ጋንታ ሳክሰስ ኢልካ ዘእተኻያ እውን ተዓዊትካ ኣለኻ። ንመጻኢ ከመይ ፕላንካ? ንስኻ እውን ምኽንያቱ ተጻዋታይ ኢኻ፣ ቀሊል ዝኾነ ብቕዓት ዘይብልካ እውን ኢኻ፣ ንፉዕ ተጻዋታይ ኢኻ። ከመይ ኢኻ ከተከናውኖ? እወ፣ ሓቂ ዘረባ ቁሩብ ክብድ ይብል እዩ። ኣብ ገለገለ ስራሓት ቁሩብ ይሕዙኻ እዮም፣ ግን ከምዚ ኣሕዋትካ ኢልካ ኣሕዋተይ ኢልካ ኣፍቂርካ ትገብሮ ስለ ዝኾነ ብጣዕሚ እዩ ዘሐጉሰካ ማለት እዩ። ስለዚ ቁሩብ ሓቅኻ ከም ዝበልካዮ ምስ ትሬን ብዓብዩ ተቐዳዳማይ ኢኻ፣ ቀዳማይ ዲቪዥን ከም ዝንፈልጦ ኣዝዩ ክብድ ዝበለ ኮርስ እዩ። ቁሩብ ይሕዙኻ እዮም፣ ግን ጸገም ዝበሃል የብሉን ማለትሲ ደሊኻ ፈቲኻ ኣፍቂርካ እንድሕር ጌርካዮ ዝኾነ ነገር ዓስቢ ኣለዎ ማለት እዩ። ስለዚ ደልየ ዝገበርክዎ ነገር እዩ ማለት ኣነ ፈሊጠ ኣይኮንኩን፣ ግን እታ ንእሽተይ ዝፈልጣ ንዕኦም ከፍልጦም ሓሳብ ስለ ዘለኒ ማለት እዩ። ስለዚ ንመጻኢ ኣዝዩ ዓቢ ፕላን ኣለና ማለት እዩ። ክሳዕ ኣብ ዝለዓለ ደረጃ ክነብጽሓ ኢና እዛ ጋንታ 100 ካብ 100 ርግጸኛ እየ። እሶም ከኣ ኣዝዮም ንፉዓት እዮም ማለት እዩ። ዝበልክዎም ስለ ዝገብሩ እየ ካልእ ኣይኮነን። ኣነ ከኣ ኣዝየ ፈሊጠ ማለት ኣይኮነን፣ ግን እታ ንእሽተይ ዝፈልጣ ንእሽተይ እታ ዘላትኒ ማለት እዩ። ካብ ብንእሽተይ ካብ ተመክሮ ብሽክለታ ዝገበርናዮ ካብኡ ዝተበገሰ እዩ ማለት እዩ እቲ ናቶም ዓወት ከኣ ማለት እዩ። ልዕሊ ዝኾነ ናቶም ዓወት ጽን ኢልካ ምስማዕን እቲ ዝበልኩም ምግባርን እዩ ካልእ ኣይኮነን። ጽቡቕ ተኽሉ፣ ተካእቲ ተቐዳደምቲ ማውንቴን ባይክ ኣብ ምፍራይ ኣብ ውድድር ኢኻ ውዒልካ። ንግሆ እውን ናትካ ንበዓል ናጽነት ኢሉ ዝተሰርዐ ናይ ዓበይቲ ትሕቲ 23 ዓመት እውን ባዕልኻ ክትጻወት ኢኻ። ኣብ ድኻም ከኣ ውዒልካ፣ ኣብ ድኻም እውን ከይንሕዘካ ብምኽንያት ናይ በዓልቲ ናጽነትን በዚ ኣመዝጊብካዮ ዘለኻ ዓወትን ዮሃና ዕድል ክንበካ ክንዛዝም። ዮሃና ልዕሊ ዝኾነ ሙሉእ ህዝቢ ኤርትራ መዓልቲ ናጽነት ዓቢ ክቡር በዓል እዩ። ካብኡ ብምቕጻል ነቦይ ወላዲየይ ከምኡውን ኣደይ ወላዲተይ ኣቦይ ርእሶም ብእምነት ከምኡውን ኣደይ ህድኣት ሳሙኤል ካብ ልቢ ከመስግኖም ይፈቱ። ኣብ ደረጃ እዚ ንኽበጽሕ ክእክቦም ከለኹ ኣብ ገዛይ ዝእክቦም ነዚ ፍቓድ እዚ ሂቦም ንኹሎም ቆልዑ ከም ድላየይ ኣብ ድላዮም ከም ድላዮም ንኸማለሱ ዝገብሩለይ ወለደይ ብምሉኦም ስድራ ቤተይ ኣብ ወጻኢ ኣብ ውሽጢ ዘለዉ ንኹሎም ከመስግኖም ይፈቱ። ልዕሊ ዝኾነ ኸኣ ክብሪ ንኣምላኽ፣ ኣምላኽ ይመስገን ማለት እዩ ስለ ኩሉ ነገር ማለት እዩ። ካብዚ ብምቕጻል ንዓኻ እውን ሳንዳጋ ሓወይ ነዚ ዕድል እዚ ከምዚ ዓይነት ዕድል እዚ ክንረክብ ኣዝዩ ዓቢ ነገር እዩ። ማሲ እቲ ኣብ ደገ ንሪኦ ንሃርፎ ነበርና ዓወት ምስ መጸ ኢንተርቪው ክንገብር ከምዚ ክንገብር ዓቢ ዕድል እዩ። ሓቂ ዘረባ ኣነ ኩሉ ግዜ ዝሓስቦ ነበርኩ እዩ። ከምዚ ዕድል እዚ ምሃብኩም ነዛ ቻነል ድማ ኣዝየ ምስጋና ዘለኒ ማለት እዩ። ዕድል ክረክብ እየ ዝጽበ ነይረ፣ ሕጂ ግን ዕድል ኮይኑለይ ኣሎ ማለት እዩ። ብጣዕሚ እየ ዘመስግነካ ሳንዳጋ ሓወይ፣ ከምኡ እውን ሲነማ ሰመረ ብጣዕሚ እየ ዘመስግኖ ማለት እዩ። ስለዚ የቐንየለይ። የቐንየልና። ንሕና እውን ስለቲ ዝሃብካና ዕድል ኣዚና ኢና ሕጉሳት። ኣብ መዛዘሚ ዋንጫ ናጽነት እውን ዋንጫ ሒዛ ሳክሰስ ጋንታ ክንረኽባ ከምዚ ዓይነት ዕላል ከነካይድ ሰብ ሙሉእ ተስፋ ኢና። ንሎሚ ዝኣኽለና። ርሑስ ቅንያት በዓል ናጽነት ይግበረልና ንኩሉ ህዝቢ ኤርትራ ኣብ ውሽጥና ወጻእን።